ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደብ ኣብ ግዜና እዚ ወትሮ ዓርቢ በሰዓት ዝፍኖ መደብ ኣብ ግዜና እዩ ንሎሚ ዕዱም ኣሎኒ ዕዱመይ መጎስ ዕቁባ ሚካኤል ኮይኑ ናይ ሕጊ ምሁር ጸሓፊ ተርጓሚ ሕጂ እውን ዳይሬክተር ፔን ኤርትራ ዘሎ ምሳይ ብዛዕባ እዚ ሪፖርተርስ ዊዛውት ቦርደርስ ዘውፅኦ ፀብጻብ ሓድሽ ፀብጻብ ዝምልከት ዕላል ክነካይድ ኢና كم مأتوي بزعبة بين إيرترا زلوا كنتات كتنكفليو دحريقو نابتي زبلكو بزعبة زي وزيزولو بلازنة حسب كان مجلس كنتات حدش كنتات مالتي حدش سبسب كابو قصيلنا مجرشتان إن إيرترا كنتات كنتنكفينا مجلس عدمي خبير كاب مزاخا مسجنكا كاب زجلس كو وزأي حدش معبالتات نابنت وي مصحف تصحيفكا وي درجات مرت توسخكا وي كالئ ملالي نفسها توسخون نجار نحلالو عدل كبا كامون أبعلنا نعطينا هاري يعني ليش شيء لازم عدل سلا ذهب كاني من عربات عبكن دكات تاب زعبا نفسي مزرابي بتي عن تويز بالكمالتي وبزعبا بين إيرترا تجمرنا زيادة تبقى خوان بين إيرترا كاب إيرترا وتعياب سدت بزلو أبي إيرترا هلو جازتنيات تكونوا بسرحو زتعفو استفعل نايسنا تباب نايسنا تحف سراحة توافيرهم زنبرو يهون مبر عب إيرترا متشو كنتات بزي مركبهم استفعل لي تغطاتن تجمعاتن كاب هاجرهم نهو تستجددو غازتنياتات صحفتي أوشتي كاب وتعي بسدت كوينهم زعمو محبري مالتيو بين إيرترا نخلو غازتنياتات نزهونه سنة تحف ويكاب متحف زلو زحقف سنتري مالتي اب تحت بين انترناشونال ستودي بخوينو اب ملع العالم اب زركو اب سدد زلو كلهم ابالاتنا خا ينطفلو لو مالتي زخونه نابتا محبر كاتو زدلي اتيو بابتي ناي محبر زغبرو انقساسات يساتف مالتيو كساب حجي بقندو كم علامة غيرو زحازو مالتيو بقندو بكونتات ناي ناتا ناي بريس ناتنت بزملكت اب إيرترا زلو تجمعات اندال على بفلاي كاب سنكي تي اب إيرترا زلو سرعات اب تحتي معسرت زلو كساحجي خاورم دهايم زي تفلته غازطنياتات غدات بملعال اب استفالالو مدرخات قدام نخلعلن زخونه سب ወይ ዝኮነ አካል ብዛዕባ ዘለዎ ሉ ኩነታት አፍልጦ ንኽህሎ ዝከኣሉካ ብተቐጥቢ ብምፍጣር ድዩ ነቲ ሓበሬታ ምዝርጋሕ ድዩ ካምፔን ብምግባር ድዩ ነቲ ዘለዎ ኩነታት ኣብ ምቅላሕ ንርከብ ማለት እዩ ካብኡ ንሱ ቀንዲ ኮይኑ ኣብ ወፃኢ ዘሎ ካልኦት ናይ መጽሓፍ ክእለት ዘለዎም ሓደሽቲ ክኾኑ ክእሉ እዮም ብሰንኪ ዝተፈላለዩ ፍርሕን ፀገማትን ከዓ ነቲ ዝሓለፉ ተሞክሮታት ምናልባት ከይውፅዎ ዘይተተባብዑ እንድሕር ዳሃልዮም ከዓ ብዝተፈላለዩ መገድታት ንኽተባብዑ ዕድላት እንዳፈጠርና ኩሉ እቲ ሓቅታት ኣብ ኤርትራ ዘሎ ንኽወፅእ ንኽንፀባረቕ ብኻልእ ወገን ከዓ ክሳብ ሕጂ ማለት እዩ ብዝተፈላለየ ጊዜኦም ጉልበቶም ሰዊኦም ኣብ ምእንቲ ኣብ ኤርትራ ናይ ፕሬስ ናጽነት ንኽሰፍን ናጻን ዘይዝንብዑን ሓበሬታ ንኽመሓላለፍ እቲ ህዝቢ ንኽፈልጥ ክሳብ ሕጂ ፃዕርታት ንዝገበሩ ዝተፈላለዩ ፀገማት ዝሓለፉን ንዑ በዲሆም ዝሰርሑ ዘለዉ ጋዜጠኛታትን በብዓመቱ ሕጂ ካልኣይ ዓመትና በፂሕና ኣለና መተባብዒ ሽልማት ንገብረሉ ንጥፈታት ኣሎ ካልኦቱን ኣሎ ሕጂ ምናልባሽ ንኩሉ ዘርዚርካ ምግላፅ ምናልባሽ ግዜ ክሓፅበና ስለ ዝኽእል ግን ስቲል ንኩሉ ዝኾነ ክሳብ ሕጂ ነታ ማሕበር ዘይተዘንበረ
ንኸፅምበረና በዚ ኣጋጣሚ ፃውዒት ከቕርብ ይፈቱ ማለት እዩ هراي ناي حق مهور مغوس ازي ناي ارترا بين ارترا خطقسلي زدلو كل مخنيات تي زعبانا ون متسار سلازلو قطاو متسار سلازلو وئ كم اتوي كم لالي كتقبر لي دليه نابتي كان زعبانا خناتوينا كابونا وزي ناس مالتيو ابز غزي زي ريبورترز وزات بوردر ساوتي وزلو صبصاب كابتن قدم حج زتفلي مخانو يقلص علموني نزي زغبر كاده حساس كمي يمثل كتكفلني ወሬዮቲ ፀብፃብ ፍሉይ ዘብሎ ክሳዕ ክንድኡ ኣምራት ዝሓዘለ ኮይኑ ይረኸብክዎን ምናልባት ምስቲ ኩነታት ተሰኒዩ ብፍላይ ከዓ ኣብዚ ዓመት ኣብዚ ሓለፈ ዓመት ኣብ መላእ ዓለም ብዝተፈጥረ ናይ ኮቪድ ኩነታት ምስኡ ተተኣሳሲሩ ዝለዓል ናይ ፕሬስ ናፅነት ኩነታት ጋዜጠኛታት ኣብ ነፍሲ ወከፍ ሃገር ዝርከቡ ምስኡ ከዓ እቲ መንግስቲ ኣብቲ ዝነብርሉ ዓዲ መንግስቲ ብዛዕባ ንኮቪድ ኣመልኪቶም ዝመሓላለፉ ሓበሬታታት ብኸመይ ከም ብናፅነት ይመሓላለፉ ነይሮም ድዮም ኣይኮኑን ምክንያቱም ኮቪድ ኣዝዩ ንኩሉ ሕብረተሰብ ተንካፊ ክሳዕ ዝኾነ ናፃን ዘይዝንብዑን ሓበሬታ ክመሓላለፍ ይግባእ ማለት እዩ እቲ መስርሕ ኣካል ናይቲ ምክልኻል ናይቲ ሕማሙን ስለ ዝኾነ ኩሉ ሰብ ከዓ ብዛዕባ እቲ ሕማም ናይ ምፍላጥ መሰል ስለ ዘለዎ ዘይዝንቡዕ ሓበሬታ ነዚ ብዝምልከት ጋዜጠኛታት በብዓዶም ብዝገብሮ ፃዕርታት ብዝምልከት ተታሒዙ ዝተለዓለ ኩነታት ኣብ ግምት ብምእታዊ ማለት እዩ ፀብፃብ ተዳልዩ ዋላ እቲ ፀብፃብ ባዕሉ ንጆርናሊዝም ዋላ ንጋዜጠኝነት ከም ክታበት እዩ ሰሚዎ ዘሎ ክታበት ኣንፃር ዝንቡዕ ሓበሬታ ብዝብል እዩ ሰሚዎን ብመንፅርቲ ኣብ ዝሓለፈ ዓመት ኩነታት ጋዜጠኝነት እንታይ ይመስል ንዑ ክድህስስ እዩ ፈቲኑ ማለት እዩ ብኡ መሰረት ገለገለ ሃገራት ምስቲ ኩነታት ዝኸይድ ጡጡሕ ባይታን ጋዜጠኛታቶም ብምቕራብ ዘተባብዑ ተመዝጊቦም ኣለው ብሰንኩ ከዓ ምስ ኮቪድ ዝተተሓዘ ከዓ ንዖም ምክንያት ብምግባር ከዓ እቲ ፀቕጥታት ዝቐፀልዎ ወይ ከዓ ሓደሽቲ ፀገማት ዝተፈጥረሎም ሃገራቱን ተዘርዚሮም ኣለው ማለት እዩ بأبنات ክትገልፀለይ ትኽእል ዶ ንኣብነት ኣብ ናይ ጀርመን ሰምዕ ነይረ ወይ ካልእ እውን ንሕርስኻ ዝሰምዓካ ያሎ ኮይኑ ወይ ዘንበብካ ያሎ ተኮይኑ ብኣብነት ኣብ ከምዚ ሃገራት ሕጂ እቲ ናይ ጀርመን ብቐጥታ ምስቲ ናይ ኮሮና ዝተሓሓዝ ኩነታቱ ዝተፈጥረሉ እዩ ብሰንኩ እዩ ብፍላይ ኣብ ገለገለ እዋናት ኣንፃርቲ ኮሮና ኣንፃርቲ ዝተኣወጀ ኣብታ ሃገር ዝተኣወጀ ናይ ኣይሶሌሽን ኩነታት ንዑ ብምቅዋም ዝወፁ ዝተፈላለዩ ኣካላት ሕብረተሰብ ነይሮም ንዑ ክሽፍኑ ዝተዋፈሩ ጋዜጠኛታትም ነይሮም ዝተፈላለዩ ኣካላት ንዑ ብዝቃወሙ ዝተፈላለዩ ኣካላት ከዓ መጥቃዕትታት ወሪዶም ነይሩ ማለት እዩ እዚ ሕጂ ኣብ ዝሓለፈ ዓመት ኣብ ጀርመን ዝተኸስተ ኩነታት እዩ ብሰንኩ ኩነታት ናይ ፕሬስ ፍሪደም ኣብ ጀርመን ንክትሕት ተገዲዱሎ ማለት እዩ ከምዚ ዓይነት ኩነታት ኣብ ጀርመን ጥራይ ስለዝተፈጥረ ዘይኮነ ምናልባት ጀርመን ከም ፍሉይ ክትለዓል ዝኽኣለትሉ ኣብዚ እዋን እዚ እንታይ እዩ ጀርመን ኣብ ዝሓለፈ ዓመት ካብቶም 13 ሃገራት ንናፅነት ፕረስ ክከላኸሉ ይኽእሉ እዮም ወይ ከዓ ንናፅነት ፕረስ ናይ ምክልኻል ትሕተ ባይታ ዘለዎም ኩሉ እቲ ዘድሊ ናይ ሕጊ ድዩ ናይ መስርሕ ፍርዲ ምስልሳል ከጣጥሑ ዝኽእሉ ሃገራት ተባሂሎም ዝተመደቡ ሃገራት እዮም ውሕስነት ነቶም ጋዜጠኛታት መስለኒ ውሕስነት ናይቶም ጋዜጠኛታት ብዓብዩ ማለት እዩ ዝህቡ ተባሂሎም ዝተዘርዘሩ ሃገራት ዓሚ 13 ነይሮም ኣብዚ እዋን እዚ ግን ብሰንኪ እዚ ብዝተፈጥረ ምናልባት ድኽመት ክኸውን ይኽእል እዩ ናይ ጀርመን ካብዚኦም 13 ሃገራት ሕጂ ተርታ ክትወርድ ክኢላ ኣላ ማለት እዩ ኣብዚ እዋን እዚ እቶም 12 እዮም ቀፂሎም ዘለዉ ጀርመን በዚ ምክንያት እዚ ኣብቲ ኩነታት የላን ማለት እዩ እቲ ጥቕሙ ክንምንታይ እዩ እቶም ሞያተኛታት ናይቲ ዓውዲ ጋዜጠኛታት እቲ ዘሎ ሓበሬታ ንህዝቢ ክህብዎ እቲ ጥቕሙ ክንምንታይ እዩ ኣብ ዕለታዊ ህይወት ናይቲ ሕብረተሰብ ናይ ህዝቢ ማለት እየ ናይ ሓፈሹ ናይ ህዝቢ ዓለም ወይ ከዓ ናይ ሃገራት ክንከፍሎ ንኽእል ኢና ግን ስለምንታይ እዩ እንታይ እቲ ጥቕሙ ክሳብ ክንድኡ ዘዛረብ ዘሎ እዚ ነገር
حبريتا بفلاب زنرالو اوان حبريتا اوان تكنولوجي نازلنا حبريتا نفسه كيف منقساسات ناي هيوت دق سبات بحبريتا استجزايو ابزوان زي كابتي قدم حج زنبره كنتات منبابرو ابزوان زي زياده يبزح تي ناتو تصلواكا عبيو مالتيو ام نفسه كيف منبابرونا حبريتا تزيله تنابرانا بتخكل كنمرح نخلينا حجيتي حدا ابنت انتاي كل اكل زصلو زي ناي كوفيد كنتات كم ابنت اندردا دايسكا ازيو قتاليو ساع قرب اوان خونه فتح ترهبون اندحردا كابت حمام كتحلو اندحردا كونكا حبريتا قد نكدليكاي مالتي حبريتا تزيله حبريتا كبحال كلو خا زي زنبع تصو حبريتا زطعمكا حبريتا كلو خيلالو نزي كم حلالو زخيل غازيطنيا ጋዜጠኛ ከዓ ተኽእሎ ክህሉ ክእሎ ኣብ ሃገሩ ብናጽነት ሓበሬታ ኣኪቡ ብናጽነት ከዓ ነቲ ህዝቢ ከመሓላለፍ ክኽእል ኣለዎ ማለት እዩ ብመንጽር መንግስቲ ተሪኻይ ከዓ ነቲ ጋዜጠኛ ብዘይ ዝኾነ ይኹን ፍርሕን ሽዑራራን ነቲ ሓበሬታ ኣኪቡ ንሱ እውን ምንጭ ናይ ሓበሬታ ኮይኑ ኣብቲ ዝድለ ምንጭ ኮይኑ እቲ ኩነታት ኣጣጢሑ ከዓ እቲ ፍሎ ኦፍ ኢንፎርሜሽን ካብቲ ምንጭ ናብቲ ተቀባላይ بزي زغون يخون تجمعنا كحلف جدنتي مالتي سلزي أب كوفيد علينا أب كالوت بزحات عودتنا هوت حبريت أزو عقد أساس لزغون كله ززارب نخلو خبكا بحبر كتنفوز خير مالتي عبزك زين نرد من هذا محبرة ميديا نفسه كفسب دليتو حبريتها كزرقح دليتو قبل أخي إلو والله زي تقام يقولون دونتي موياتنيا بمويا زسرح بحلافنت نزسرح أكال حبرتسب تقام يفطروا لندو من قصات كنزتات نخو قوات صاروا يلوم ندحر غيرهم مو انتي صعبين اللو حقها بخال وجن معلومات تي تفتروا زلونا تكنولوجي عدلات مسوكا كال عينت مزرقة حبريتا كم مزرقان حبريتا خا أمتي لو مالت كابزي حجي كم بمينستريم ميديا إلنا نتوعه براديو بتلفزيون بجازيتا بتلمود زنبرة كاو وتاعي حبريتها يفنو كل سبب زوان زي لابتوب تلاتو إنترنت تلاتو ننبسو كم جازتنيا كم من حد حبريتها قصيرو حبريتها كم حلال تخيل اللوئي مزقعة تحلفنت مسكامن زي مسكابني زلوا عمل كتحطو عتيو مالتيو إن هردعة responsible كوينو تيزا محلال فو حبريتها توتي كون خيلي وجم مستي كم تستعوز كايوم بتدنريو زلنا عزيو زنبع من شو زي تتعريه بزحات قدعت حبريتات كابرنا بنك محلالفو تريخا مالتي زي حجي نايتي حبريتا زي محلالف سبك عند حلافنت ايو حلافنت كسب كم جبو جنكا نوعها بالانس كتجبر كا كتكلالك مالتي حجي منقستي نزي كم حدا اكسكيوز ويكا كم حدا ما مخنيتا تكمل كلني بالكسبات زي محلالف حبريتا قدع سلازخونه انا زي منچ زي كعطي كبل ايكلني انتينا هنقبل زلنا نتي بحماق مقدي كل عاد خل نجر بالانسنا كم فترة له كم زي ميزاننا كم فترة له زقبا مالتي تي زي توري حبريتا بتوري حبريتا كسعر خل زلوا سلازي نكله مع مدرخ ندهردا فتير كالو تي توري حبريتا زيادة ميزان زيادة تعبانية ندارخ بس لازم معتاو ويكا عدلات مخلاء ويكا نوع كم مخنيت تتقيم كخا نتي بلبونا ويكا بحلفنا تسكمون نسرح غازتنيا خا عدلات مخلاقا اي كالني مالتي نسون بعلو مستي بولك سباز محلالف حبريتا زغودو معريو ويكا لعليو خا كال غوداي نجرات يوسخالو مالتي ስለዚህ ባላንስ ምግባር بزخونه وغنات نحبريتا ميزان محلاو تي اغداسي ነገር ያብዝዋል زتماكل حبريتا ندحر زفنو له خوينو بت منغستي مالتي بت منغستي وي بت نايت منغستي تكالات ناي ميديا تماكلو سو بزدليو ندحر نحزب محلالف خوينو حبريتا بفلايد من بز كوفيد تاساسيرو نزخي نزهلو زعباتاتن وي حبريتان مالتي انتي تصقمالو ونت حزبي تمنغستي ندحر داني منغستي ناي سبيسيفيكا كنا نزرب زلنا بحفشوسي كومنتو غبر انتي تصقمالو نت حزب انتي غودو
ፀገም ኣለዎ ወይ ከዓ ፀገም የብሉን ኢልካ ክትዛረብ ኣዝዩ ኣፀጋሚ እዩ ምክንያቱም ካብ ሃገር ናብ ሃገር ካብ ኩነታት ናብ ኩነታት ክፈላለ ክእል እዩ ግን ብሓፈሻ እንታይና ክንርኢ ዘለና ክምእከል ፅቡቅ እዩ መንግስቲ ናይ ዝኾነ ሃገር ሓበሬታ ከማዕክል የማእክሉ እዮም ከም ሓደ ኣካል ናይ ስርሖም ገይሮም ዘብሎ ብፍላይ ናይ ኮቪድ ኩነታት ብዙሓት ሃገራት ኣማእኪሎም እዮም ነቲ ሓበሬታ ብመገዶም ክመሓላለፍ ዝፅዕሩ ዘለዉ ግን ንሱ ጥራይ ኣካል ይኮነን ምክንያቱም ብሰንኪ እዚ መንግስቲ እንድሕር ዳኣ ማእኪልዎ እንታይ ኩነታት ክፍጠር ክእል ወይ ዕድላት ክፈጥር ክእል ነቲ ሓበሬታ ንሱ ዝደልዮ ሓበሬታ ጥራይ ንምፍናው ካልእ ምናልባት ጉድለታት እንድሕር ዳኣ ሃልዩ ከዓ ንዑ ሸፊንካ ነቲ ፅቡቅ ጥራይ ወይ ከዓ ነቲ ኣወንታዊ ጥራይ ናይ ምዝርጋሕ ኩነታት ክፍጠር ስለ ዝኽእል ንዑ ንሶም መንግስቲ ኣማእኪሉ ማዕረ ማዕሪኡ ከዓ ካልእ ብናፃ ጋዜጠኛታት ከዓ ናይ ሓበሬታ ሚዛን ዝፍጠረሉ ኣገባብ ተፈጢሩ እዩ እቲ ፅቡቅ ነገር ማለት እዩ እምበር ሙሉእ ብሙሉእ ነቲ ሓበሬታ ሒዝካ ጥራይ ክትፍኑ እሞ ከዓ ነቲ ዝፍኑ ሓበሬታ ዘረጋግፅ ቼክ ዝገብር ሓቂ ድዩ ኣይኮነን ዘብል ኩነታት ወይ ከዓ ዕድላት ተዘይፈጢርካ ስቲል ካብ ነቲ ናፅነት ካብ ምኽልካል ኣይንእስን እዩ ማለት እዩ ምኽልካል እዩ ዝኸውን ባዕሉ ማለት እዩ ስለዚ ኣማእከል ሓበሬታ ከም ምንጭ ሓበሬታ መንግስቲ ክኸውን ክእል እዩ ዕድላት ከዓ ሃብ ነቶም ካልኦት ከፃርዩ ብዙሓት ሃገራት ኣብዚ ናይ ዝዓመት እዚ ኩነታት ናፅነት ፕሬስ ዝተዘርዘሩ ሃገራት ኣብኡ ከም ኣብነት ዝተጠቕሱ ብዙሓት ሃገራት ከም በዓል ኢራን ከም በዓል ግብፂ ከም በዓል ዚምባብዌ ብሰንኪ እዚ እዩ ከማ ነቲ ናቶም ኩነታት ናይ ፕሬስ ትሒቱ ዘሎ ማለት እዩ ንኮቪድ ዝምልከት ሓበሬታታት ካባና ጥራይ ክወፅእ ኣለዎ ብዝብል ኣሰራርሓ እሞ ከዓ ነቶም ካልኦት ጋዜጠኛታት ከዓ ናፃ ኮይኖም ቼክ ንክገብሩ ዕድላት ብዘይመሃቦም እዩ ሕጂ እቲ ኩነታት ናፅነት ፕሬስ ወሪዱ ዘሎ ሕጂ ብነብሱስ እኩል ኣይኮነን ባህላዊ ማለት እዩ እዚ ምምእካል ጥራይ ናብ ኤርትራ ክንመፅእ ኢና ናይ ኤርትራ ኩነታት ከመይ ረኺብካዮ ኣብቲ ፀብፃብ ካብ ፀብፃብ ንላዕሊ እውን ትፈልጦ ኢኻ እቲ ኩነታት ክነግሩና ዝኽእሉ ማለት ትምንጋር ብኦምሲ እንታይ ዝበሃል ኣይኮነን ከም ካልእ እውን እምበር ብቀዳማይ ደረጃስ ንፈልጦ ኢና ሕጂ ካብ ፀብፃብ ተመልክትካ ግን ናይ ኤርትራ ኩነታት ከመይ ኣሎ ከመይ ትገልፁ እስኻ ዳይሬክተር ብምዃንካ መጠን እውን ብቐጥታ ምልከተካ እዩ እወ ማለት እቲ ኩነታትና ሕጂ ልዕሊ ማንም ንሕና ነብረሉ ስለ ዘለና ዝረኣናዮ ኣካል ናይቲ መንነትና እውን ስለ ዝኾነ ከም ኤርትራውያን ነቲ ኩነታት ናይ ፕሬስ ልዕሊ ማንም ሰብ ይምልከተና ማለት እዩ ኣባል ፔን ኤርትራ ንኹን ካብ ፔን ኤርትራ ወፃኢ ዘሎ ዝኾነ ይኹን ብዛዕባ ዓዱ ዝግደስ ሰብ እቲ ኩነታት ናይ ናፅነት ሓሳብካ ናይ ምግላፅ እውን ይምልከቱ እዩ ማለት እዩ ሕጂ ንሕና ኩነታት ናይ ዓድና ንክንፈልጥ ምናልባት ከም ትፈልጦ ናብዚኦም ፀብፃባት ኣይንጎይን ኢና ባዕልና ስለንርዳእ ግን ከዓ ኣብዚ ብኸመይ ተንፀባሪቑ ኣሎ ንዝብል ከምቶም ዝሓለፉ ፀብፃባት ብዙሕ ዝበሉ ዓመታት ፀብፃባት ማለት እዩ ሕጂ እውን ኩነታት ናፅነት ፕሬስ ናይ ኤርትራ ኣብ ታሕቲ ኣዝዩ ኣሰካፊ ኣዝዩ ኣብ ታሕቲ ኩነታት ከም ዘሎ ዘርኢ ደረጃ እዩ ተዋሂብዋ ዘሎ ማለት እዩ ዓሚ ቅድሚ ሰሜን ኮርያ እያ ነይራ ኣብዚ እዋን እዚ ተዘይተጋግየ ኣብዚ እዋን እዚ ትሕቲ ሰሜን ኮርያ ኮይና ካብቶም ዝተሓቱ ሰለስተ ሃገራት ዝተባህሉ ተመዝጊባ ኣላ ማለት እዩ እቶም ክልተ ሃገራት ኣብ ኤዝያ ዝርከቡ ሓንቲ ኡዝቤክስታን እታ ካልአይቲ ሰሜን ኮርያ ኤርትራ እውን ከምቶም ናይ ዝሓለፉ ዓመታት ኩነታት ዝተረኣየ ርኡይ ምምሕያሻት ስለዘየለ ማለት እዩ እዚ ኩነታት እውን እቲ ደረጃውን በቲ ዘለዎ ቀፂሉ ዘሎ ማለት እዩ ስለዚ ኣዝዩ ኣሰካፊ እዩ ብዝብል እዩ ተመዝጊቡ ዘሎ ሓፈሻዊ ሕጂ እቲ ኩነታት ንስኻ እውን ካብቲ ፀብፃብ ወፃኢ ማለት እዩ ዘለካ ፍልጦ ዘለካ መረዳእታ ትዕዝብቲ ከመይ ኣሎ ሕጂ ካብዚ ፀብፃብ ወፃኢ ኣስፋሕ ብልካ ክትገልፀለይ እንድሕር ክኢልካ እወ ማለት ከም ትፈልጦ ኩነታት ሓሳብካ ናይ ምግላፅ መሰል
حجون تحتي زلو عزي أسكافي زلو طبع لنا بحثيرو مالتيو كم توم دحلف عمتال تخطاتالي بفلايك كاب كلتاشن حادن جميرو مس مأسار غازطنياتات مس مأسار صحفتي مس مأسار مرحتي منغستي تتحيزو كابو أدحيزو كساب حجي مالتي تكوناتات أب حدا عمت رأيك أي نبرن كتيلو عمت سب حساب ووشت عدو هينو بزعبا من نوابرو كوناتاتو بزعبا منغستو بناص هينو نخزارب حساب كقاير عدلات يترخبلون تصنيحو حجونكم يكون زلو مالتي اذا حجي زخونه يكون كوميتمنت يلن بمنغستي قربنات نتكوناتات محايش زغبرو زخونه يكون تعالتات رؤي زخونه تعالتات كساب حجي اي تراين زلو تي كوناتاتون بفلاي كأكونات تعسيرهم زلوا أب بيت معسرتي عسرت حد جازتنياتات نبلهم حد صحافيهم صحافي كا عسرت خلته بفلاي جازتان مصحف زلوا مالتهم زيهم كساب حجي بوجه منجست يكون زخون يكون بزعبة حلواتهم بزعبة كوناتاتهم لمسريهم مخنيات تي قداتهم كأبنات عن ناي فردي مسرح كرأي خلدي أي كلنيو نعب زملكت زخون يكون حبريتا كابو جمنجستي سمعنايو زرخبني حبريتا كسع زيلا تكوناتات كمزي ليو كاتيلو زلو أزيو تسفى ذهب زخون يكون نجار كسع زي ترخبه استيل تعسكافنتو كاتيلو زلو مالتيو كم إرتراويان نحنا كم صحفتي أبو زنبرنا غازتنياتات زنبرو كسع حجي زسكفنا نجاريو زحمنا نجاريو نتقداي كا كل شع بقربا نكاتاتلو كل شع كا بفلاي تاثيرهم زلو غازتنياتات كم زي رسعنايهم تكوناتاتهم كا بقربا نكاتاتهم كم زلنا تراي كفل زخل مالتي مسوز تاسر حتى يزلني ابز غزي زي اب ايثيوبيا بزلو كونتات ايرتراون كم زاتوت انداترغاغص خيدلو اتي حزبي خا بحفشو كونتات ناي دقو كونتات ناي هاغرو كونتات ناي تيزلو هيوتو ناي مفلات مسلو تنفي غوي زلو تمنغست حبريتات يهبو صبو تزيهبو خا تهزبي بوغعاوي نصاب زخونو او وشت هاغر بزتفطرو بزتتخلو تكالات ناي ميديا كسمع عدل يتوهبن زلو ابرسيتي زحالف عامتات اب ترغاغ سلام اب زنبرولو غزي معصاو حبريتا نيرو حجون كينات اندهالو خلو اب ايثيوبيا دقون كيدوم اندهالو خلو حجون حبريتا يبلون زي كمي تገልጾ ንስኻ ያው ትኩነታት ዝተተሓዘ ማለት ካብ ግዜ ናብ ግዜ ኣብ ውሽጢ ኤርትራ ይኹን ምስ ኣብ ከባቢ ኤርትራ ዝርከቡ ሃገራት ብዝፍጠሩ ነገራት ዝጸሉና ንዓና ብዝትንክፉና ነገራት ህዝቢ ክፈልጥ ክኽእል ኣለዎ ካብ ቀረባ ኣዋርሓት ሒዙ ኣብ ኢትዮጵያ ዘጋጥም ዘሎ ኩነታት ንዓናም ብቐጥታ ይትንክፈና እዩ ዘሎ ህዝቢ ምክንያቱም ተሳታፍነት ወታደራት ኣብ ውሽጢ ኢትዮጵያ رؤي نجار كوينو له زيجاتنا أبوهم زلوا أب كويناتن أب استفعل له تجمعاتن عاتيهم على وتهدرات تراجع يكونوا عندما بيلون كاب كهجر زوج هادمو أوشتي إثيوبيا خات عيوم زنبرو أشحات سدتنياتات أب تحجيني كوينات زوبا كوينو زلوا كبابيتات زنبرو يوم تكوناتات بقت تزتلهم أكل ناي حبرتسب نيرهم مالتيو سو أنا زي عزيو بزح دفعتات يبتح له أو العلي إرتراوان أو أبتكباب زلو مالتيو زلعل زلو ناي وتهدرات إرترافت إمام موزب بهالكا حبرتاتات عزيو زي سكف حبرتاتاتون يركب زلو نازل كوناتات بزملكات تتعريت حبرتها ناي مركب مثلا لنا كم إرتراوان حياتهم هيوتنا من نوابرنا يحواتنا فاميلينا عم بمو زتنكف زلو نازل بزملكات زركب تصوري حبريتات اي رخبنا بستفالاليو مجدتها بستفالاليو تكالات تعطيتات يقبرالو ግን ዝኾነ ይኹን ሓበሬታ ኣይተረኸበን እዚሁ ዘሰክፈናዩ ብዝተፈላለየ ኢድ ኣዙር ዝለዓሉ ነገራት ካብ መንግስቲ ተሰምዖም ብመንገዲ ኣምባሳደር ብመንገዲ ኣብ ካልእ ወፃኢ ዝርከቡ ሰበስልጣን ዝለዓል እሱ ባዕሉ እቲ መንግስቲ ኮሚትድ ኮይኑ ካብ ቅንዕና ዝተለዓለ ነቲ ህዝቡ ነቲ ሓበሬታ ንክገልጽ
ኢሉ ተበግሱ ዝህቦ ዘሎ ሓበሬታ ይኮነን ኣብዚ እዋን እዚ ኣብ ትሕቲ ዝኾነ ይኹን ኩነታት ህዝቢ ኣብ ፀገም ስለ ዘሎ እቲ ሓበሬታ ክወሃቦ ትቁንዕ ነገራት ክፈልጥ ኣለዎ ማለት ያ ኣዝዩ ኣሰካፊ ጥራሕ ዘይኮነ ኣሻቓሊ ብጣዕሚ ኣረዓዲ ኩነታት እዩ ክንብሎ ንኽእል ኢና ህዝቢ ናይ ህይወቱ ናይ ደቁ ናይ መጻኢኡ ሓበሬታ ዘይብሉ ክነብር ኣዝዩ ከቢድ እዩ ስለዚ ዝውስኾ ነገር ኣይክህልወኒኒ ሕቶ እውን የብለይን ካብ ዝንኒው እንድሕር ስኻ ክውስኾለኒ ዝደልዮ ኣሎ ትብሎ ትኾንካ ወይ ለብዋ ክኸውን ንኽእል ሓሳብ ክኸውን ንኽእል ዕድል ክበካ እየ ማለት ያው እቲ ኩሉ እቲ ቀንዲ ነገራት ክንግትናዮም ኣለና ማለት እዩ መሰል ሓሳብካ ናይ ምግላፅ መሰል ከም መሰል ካብቶም ሓደ ንወዲ ሰብ ዘይንፀል ካብ ናይ ወዲ ሰብ ደቂ ሰብ መሰላት እቲ ዘይንፀል ዝበሃል ሰብ ብምዃኑ ጥራይ ክረኽቦ ካብ ዝግባእ መሰላት ሓደ እዩ እዚ ንሰብ ንወዲ ሰብ ንዜጋኻ ክትክልክሎ ኣዝዩ ኣፀጋሚ እዩ ኣብዚ እዋን እዚ ሰብ ብዘይ ሓበሬታ ክነብር ኣይክእልን እዩ ናብርኡ ክመርሕ ኣይክእልን እዩ ኣብ ሃገርና እንድሕር ዳ መፂኻ ከዓ እቲ ኩነታትና ከዓ ዝያዳ ሓበሬታ ዝያዳ መረጋገፂ ፋክት ንደልየሉ ስለ ዝኾነ እቲ ኣብ ውሽጢ ዓድና ይኹን ኣብ ከባቢና ተፈጢሩ ዘሎ ንኽንፈልጥ መደባት ንኽነውፅእ ንኽንውስን ብዛዕባ ናብራና እውን ዝኾነ ይኹን ስጉምታት ንኽንወስድ ዝሕግዘና ሓበሬታ የድልየና እዩ መንግስቲ ኮሚትድ ክኸውን ክኽእል ኣለዎ እቲኦም ኣሲሮም ዘለዉ 11 ጋዜጠኛታት ሓደ ፀሓፋይ ዝተፈላለዩ መገድታት ሓሳቦም ክገልጹ ዘይክእሉ ሰባት ኣብ ትሕቲ እዝኒ ኣብ ትሕቲ ዓይኒ ኣትዮም ዘለዉ ሰብ ተሸቑሪሩ ናፅነት ኣብ ዓዱ ኮይኑ ንኸይንዛረብ ተሰኪፉ ኣብ ፈቆዶ ባራት ኣብ ፈቆዶ ናይ ህዝቢ ዝርከበሉ ቦታታት ብናፅነት ንኽዛረብ ዕድል ሲኢኑሉ ዘሎ ኩነታት ንኸብቅዕ ኢና ክንላቦ ንኽእል ማለት እዩ እዝታት ኢና ከነስምረሉ ዝግባእ መወዳእታ ሞጎስ ካብ ዓዲ እንግሊዝ ኣዝየ መስግነካ ዳይሬክተር ፔን ኤርትራ ካልእ ግዜ ብተመሳሳሊ ዛዕባታት ክንራኸብ ተስፋ ገብር ንሕጂ ግን ነበረኒ ሕቶ ወዲእ ኣለኹ ኣመስግነካ ኣራ ይቐኒለሽ ይሻይ Thank you.